ሰላም ናይዚ ቻነል ቤተሰብ፣ ከመይ ኣለኹም? ኣነ እግዚኣብሔር ይመስገን ደሓን እየ። ሐዚ ሒዘልኹም መፂአ ዝነአኹ እንግሊሽ ቪድዮ ወይ ድማ እንግሊሽ ኣውዲዮ ሃመይ ገብርና ላብ ቴክስት ንቕይሮ ንኽእል ድብል ሓጭር ቱቶርያል ሒዘ ቀሪበ ኣለኹ ማለት እዩ። መጀመርያ ግን ናይዚ ቻነል ቤተሰብ ንምዃን ሳብስክራይብ፣ ላይክ፣ ሸር ከይትርስዑ ኢኹም ማለት እዩ። ስለዚ ቀጥታ ሕዚ ናብቲ ቪድዮና፣ ናብቲ ቱቶርያልና ንኸድ ማለት እዩ። ስለዚ እንታይ ኢና ድብል ኣለና? ናይ ኣውዲዮ፣ ናይ እንግሊዝኛ ቪድዮ ክኾን ክኽእል፣ ኣውዲዮ ክኾን ክኽእል፣ ግን ምሉእ ብምሉእ ላብ ጽሑፍ ሃመይ ገብርና ንቕይሮ ንኽእል ድብል እየ ከርእየኩም ንኽእል ማለት እዩ። እዚ ግን ሓደ ነገር ትርሕዙለይ ልግባእ እንታይ እዩ? እዚ ልቕየር ኣውዲዮ እዚ ወይ ድማ ቪድዮ እዚ ናይ እንግሊዝኛ ንግግር ጥራሕ ክኾን ክኽእል ኣለዎ ማለት እዩ። ስለዚ ቀጥታ ናብ ምንታይ ንኸድ? መጀመርያ ናብ ክሮም ብራውዘርና ንኣቲ ማለት እዩ። ካብኡ እንታይ እዩ? ሪቨርሳይድ ትራንስክሪፕሽን ትብል ኣብዚኣ ሰርች ንገብራ ማለት እዩ። ሰርች ምስ ገበርናዮ ቀጥታ ላብ ምንታይ ክወስደና እዩ? ላብዚ ክወስደና እዩ ማለት እዩ። ስለዚ ኣብዚ ትራንስክራይብ ናው ድብል ኣብዚኣ ክሊክ ንገብር ማለት እዩ። ኣብዚኣ ምስ ወሰድና ትራንስክራይብ ድብል ኣብዚ ድሮፕ ኤ ፋይል ቱ ድብል ኣብዚኣ፣ ኣብዛ ናይ ምድማር ምልክት ኣብዚኣ ክሊክ ንገብር ማለት እዩ። ቀጥታ ክሊክ ምስ ገበርና እንታይ ኢና ንገብር? ኣብዚ ኸድና መጀመርያ ግን እቲ ክቕየረልና እንደልዮ ኣውዲዮ ወይ ድማ ቪድዮ መጀመርያ ኣብ ፋይልና ክህሉ ክኽእል ኣለዎ ማለት እዩ። ስለዚ ኣብዚኣ መፅና ኣብቲ ፋይል ድንእዎ ቦታ ኸድና እንታይ ንገብር? ፋይል ኣብዚኣ ኣትና ኣብታ ቪድዮ ንኣቲ ማለት እዩ። ቪድዮ እንድሕር ኮነ ቪድዮ፣ ኣውዲዮ እንድሕር ኮነ ኣውዲዮ ማለት እዩ። ስለዚ ቀጥታ ኣብዚኣ ምስ መፃና እዚኣ ሰሌክት ክሊክ ንገብራ ማለት እዩ ሓደ ግዜ። ካብኡ ቀጥታ ኣትያትና እነት ማለት እዩ። ስለዚ ኣብዚኣ እንታይ እነትና? ኣትያትና እነት። ካብኡ ኣይ ኣም ኤ ሁማን ንብል ኣብዚኣ እንታይ ንገብራ? ኣይ ኣም ኤ ሁማን ንብላ ማለት እዩ። ኦኬ፣ ኣናላይዝ ያገበረ እዩ። ኦኬ፣ ንእሽተይ ንጸበዮ እና። ኦኬ፣ ሕዚ እንታይ ልገብር ኣሎ? ስታርት ትራንስክራይቢንግ ንብሎ ማለት እዩ ኣብዚ። ስለዚ ሕዚ እንታይ ያገበረ እዩ? እቲ ኣውዲዮ እንታይ ያገበረልና? እቲ ቪድዮ፣ እቲ ኣውዲዮ እንታይ ያገበረልና እዩ? ያቐየረልና እዩ ማለት እዩ። ስለዚ ሕዚ እንታይ ልገብር ኣሎ? እቲ ኣውዲዮ ጀነሬት፣ ቴክስት ጀነሬት ልገብር ኣሎ ማለት እዩ። ካብኡ ቀጥታ ሕዚ እዚ ኣምፅልና ኣሎ ማለት እዩ። ስለዚ እቲ ቪድዮ ብጣዕሚ ሓጭር ቪድዮ ስለ ዝኾነ 30 ሰከንድ እዩ። እስካዕ 1 ሰዓት ደስ ደለና ንቕየር ንኽእል ኢና። እዚ ግን ሓደ 30 ሰከንድ ስለ ዝኾነ እታ ኣውዲዮ ኣብዚኣ እና ማለት እዩ። በቃ ቃል ብቓል ላብዚኣ ኢላ ምፀና ማለት እዩ። ስለዚ እቲ ደለናዮ ኮንተንት እዚ ካብኡ ኮፒ ብልና እንታይ ንገብር ንኽእል? እዚ ኮፒ ብልና ላይ ንወስዶ ንኽእል፣ ላብ ኖት ቡክና ንወስዶ ንኽእል ማለት እዩ። ስለዚ ኣብዚ መፅና እንታይ ንገብር? እቲ ፅሑፍ ወይ ዝኾነ መፅናዕቲ እንድሕር ደለናዮ፣ በቃ እቲ ደለናዮ ነገር እንታይ ንገብር ማለት እዩ? ኣብዚ መፅና ኣብ ኒው ኖትፓድ ኣብዚ መፅና እንታይ ንገብር? ፐስት ንብሎ ማለት እዩ። ኣብዚ መፅና ፐስት ንብላ። ስለዚ እዚኣ ማለት እቲ ዓንቶ ብድምፂ ልሰማዕናያ ፅሑፍቲ ቃል ብቓል እያ ማለት እዩ። ብዙሕ እንድሕር ኾኑ እንታይ ልገብር ኣብዚ? ሕዚ 00 ሰከንድ፣ ካብ ህንድዚ እስካዕ ህንድዚ ደቂቃ፣ ካብ ህንድዚ እስካዕ ህንድዚ ደቂቃ እታ ትራካ ያርአ እንታይ ልገብረልና ማለት እዩ? ባዕሉ እታ ትራካ ያርአ ባዕሉ ከምፀልና እዩ ማለት እዩ። ትራክ ትብለና እንታይ? ዝኾነ ዘረባ ትዛረቡ ጠጠው ክብል እዩ፣ ተወሰነ ከዕርፍ እዩ። ካብኡ እስካዕ ኣብኡ ብደቃይቁ ገብሩ ከምፀልና እዩ ማለት እዩ። ስለዚ እቲ ቪድዮና እንድሕር ተመቺኩም ኾኑ ሳብስክራይብ፣ ላይክ፣ ሸር ያገበርኩም ካልኦት ንክትከተልና ግበሩ ኢኹም ማለት እዩ። ስለዚ ባይ ባይ፣ ብኻሊእ ንመፀኩም እዮም። ሕዚ ሰላም።